ኣመሓደርቲ ዞባታትን ንኡሳን ዞባታትን ውህደቶም ምስ መሻርኽቲ ብምሕያል ኣብ ማሕበረ ቁጠባዊ ልምዓት ድርኺት ክፈጥሩ ሚኒስተር ዞባዊ ምምሕዳር ኣቶ ወልደንኪኤል ኣብርሃ ኣዘኻኺሮም። ካብ 1 ክሳብ 4 ለካቲት ኣብ ደንጎሎ ኣብ ዝተኻየደ ኣኼባ ሚኒስተር ወልደንኪኤል ኣብ ምሕደራ መሬት፣ ምስፋሕ መስኖኣዊ ሕርሻ ከምኡውን ጽፉፍነትን ኣድማዕነትን ምምሕዳራዊ ኣገልግሎት ሰፊሕ መብርሂ ሂቡ። ሓለፍቲ ቦርድ ሃብቲ ባሕሪ፣ ማእከል ካርታን ሓበሬታን፣ ኮርፖሬሽን ጥሪትን ዘራእትን ኤርትራ፣ በዓል ስልጣን ኣግራብን እንስሳ ዘገዳምን ከምኡውን ሰብ መዚ ሚኒስትርታት ቱሪዝምን ንግድን ኢንዱስትርን ድማ ኣብ ንጥፈታቶም ዘጋጥሞም ብድሆታት ዝምልከት ጸብጻባት ድሕሪ ምቕራብ ንተራ ኣመሓደርቲ ዞባታትን ንኡሳን ዞባታትን ኣብቲ ጽላት ዝምልከት ዘተ ተኻይዶም። ተሳተፍቲ ኣብ መወዳእታ መሰል ተጠቃምነት ኣብ መሬት ሕርሻ ባዕላቶም ከልምዑ ንዘይክእሉ ስለ ዘየፍቅድ ንኣረጋውያንን ስንኩላንን መንግስቲ ሓላፍነት ወሲዱ ናብዮት ክገብረሎም ዝብል ኣብ ኣዋጅ ክሰፍር ወይ ሕጋዊ ምልክታ ክግበረሉ፣ ኣብ መንጎ ኣካራይን ተኻራይን ዘሎ ጉዳይ ንምፍታሕ ምምሕዳራዊ ስልጣን ክህሉ ከምኡውን ኩለንትናዊ ዓቕሚ ምምሕዳራት ንምዕባይ ኣተኩሮ ክወሃቦ ዝብልን ካልእን ርእይቶታት ኣቕሪቦም። ኣብ ዞባ ሰሜናዊ ቀይሕ ባሕሪ ምዕሩይ ዝርግሐ ኣገልግሎት ጥዕና ንምርግጋጽ ክሳብቲ ዝረሓቐ ከባቢታት ጻዕርታት ክካየድ ምጽንሑ ዝፍለጥ እዩ። ወኪል ኤሪና ዘይነብ እድሪስ ንዝለኣኸቶ ጸብጻብ ሊድያ ተኽለማርያም ከተቕርቦ እያ። ሚኒስትሪ ጥዕና ምስ መሻርኽቱ ብምውህሃድ ብዘካይዶ ዘሎ ጻዕሪ፣ ኣብ ዞባ ሰሜናዊ ቀይሕ ባሕሪ ዝሰላሰል ዘሎ መስርሕ ምውዳድ ምዕሩይ ዝርግሐን ዕድላትን ኣገልግሎት ጥዕና ጽቡቕ ውጽኢት ይርከቦ ከም ዘሎ ኣብ ከተማ ባጽዕ ኣብ ዝተኻየደ ኣኼባ ተገሊጹ። ኣብቲ ወከልቲ ውድብ ጥዕና ዓለም ማለት WHO ን ዝተሳተፍዎ ብ1ን 2ን ለካቲት ዝተቓንዐ ገምጋም፣ ሚኒስተር ጥዕና ኣሚና ኑር ሑሴን ኣብ ዝሓለፈ ዓመታት ዝተመዝገበ ዓወታት ሳላ ኣብ ንቕሓት ዝተመርኮሰ ንጡፍ ተሳትፎ ህዝቢ ምዃኑ ጠቒሳ፣ ንዝበለጸ ዓወት ህዝብን ሰብ ሞያ ጥዕናን ብዝለዓለ ክነጥፉ ኣዘኻኺራ። ጠንቂ ሞት ኣዴታት ቅድምን ድሕርን ሕርሲ ብግቡእ ተለልዩ ንምውጋዱ ዝዓለመ ሰፊሕ ጎስጓሳት ክካየድ መደብ ከም ዘሎ ዝሓበረት ሚኒስተር ኣሚና፣ ብደረጃ ሃገር 44 መደባት ህንጸት ትካላት ጥዕና ከም ዘሎ፣ መስርሕ ህንጸት ትካላት ጥዕና ኣብ ባዳን እምባትካላን ድማ ኣብ ዝቐልጠፈ እዋን ክጅምር ምዃኑ ኣብሪሃ። ሓላፊ ጨንፈር ሚኒስትሪ ጥዕና ኣብ ዞባ ሰሜናዊ ቀይሕ ባሕሪ ዶክተር ዮሃንስ ተኸስተ ብወገኑ፣ ኣብ ጥዕናዊ መዳይ ብሓፈሻ፣ ኣብ ተመሓላለፍቲ ሕማማት ድማ ብፍላይ ዝካየድ ጎስጓስን ዝወሃብ ኣስተምህሮታትን ኣብ ምውጋድ እቲ ሕማም ዘተባብዕ ፍረ ይርከቦ ከም ዘሎ ብምጥቃስ፣ ሕማም ዓሶ ሳላ ውሁድ ጻዕሪ ኩሎም ኣካላት ኣብ ቁጽጽር ከም ዝኣተወ ኣብሪሆም። ተሳተፍቲ ኣብ ጠንቂ ሞት ቅድምን ድሕርን ሕርሲ፣ ሸፈነ ክታበት፣ ኮም ዝመርሖ ከባብያዊ ጽሬት፣ ምቁጽጻር ተመሓላለፍትን ዘይተመሓላለፍትን ሕማማት፣ ከምኡውን ምክልኻል ለበዳዊ ሕማማት ኣብ ዝቐረበ ጸብጻባት ሰፊሕ ዘተ ብምክያድ፣ ንዝበረኸ ውጽኢት እቲ ዝግበር ውህደት ብዝለዓለ ክድፍኣሉ ኣዘኻኺሮም። ኣብ ዞባ ደቡባዊ ቀይሕ ባሕሪ ንዝነጥፉ ገፈፍቲ ዓሳ ኣስታት 20 ሚልዮን ናቕፋ ዝግመት መግፈፊ ዓሳ ሰኪዐት ብርትዓዊ ዋጋ ብመልክዕ ልቓሕ ይዕድል ኣሎ። እዚ ብማሕበር ንዝተጠርነፉን ብውልቂ ንዝነጥፉን ደቂ ኣንስትዮ ዝርከብኦም ዜጋታት ዝወሃብ ዘሎ ሰኪዐት መቐጸልታ ናይቲ ኣቐዲሙ ክዕደል ዝጸንሐ ኮይኑ፣ ገፈፍቲ ዓሳ ዘለዎም ሕጽረታት ብምምላእ መነባብሮኦም ንምምሕያሽን ቀረብ ዓሳ ኣብ ዕዳጋታት ንምርግጋጽን ዝዓለመ እዩ። በዚ ካብ መንግስትን መሻርኽትን ብዝተረኽበ ፋይናንስያዊ ደገፍ ዝትግበር ዘሎ መደብ፣ ብዙሓት ዜጋታት ተጠቀምቲ ክኾኑ ከም ዝበቕዑ ኣብቲ ናይ ምዕዳል ስነ ስርዓት ተገሊጹ። ተጠቀምቲ ናይቲ መደብ ዝኾኑ ገፈፍቲ ዓሳ ኣብ ዝሃብዎ ርእይቶ፣ ኣብ ዓዳጋ ብቐሊሉ ክረኽብዎ ዘይክእሉ ናውቲ መግፈፊ ዓሳ ብርትዓዊ ዋጋ ምርካቦም ዓቢ ዕድል ምዃኑ ብምሕባር፣ ብግቡእ ሰሪሖም መነባብሮኦም ከመሓይሹ ዓቢ ድርኺት ከም ዝፈጠረሎም ሓቢሮም። ሓላፊ ጨንፈር ሚኒስትሪ ሃብቲ ባሕሪ ዞባ ደቡባዊ ቀይሕ ባሕሪ ኣቶ ዓሊ ሽፋ፣ እቲ መደብ ኣካል ናይቲ ንገፈፍቲ ዓሳ ንምሕያል ዝካየድ ጻዕሪ ምዃኑ ጠቒሱ፣ ንጥፈታቶም ንምምዕባል ኣብ ዘካይድዎ ጻዕሪ ደገፍ ናይቲ ሚኒስትሪ ከም ዘይፍለዮም ኣረጋጊጹሎም። መንእሰያት ክብርታትን ታሪኽን ሕብረተሰቦም ኣብ ምዕቃብ ተሳትፎኦም ንኽሕይሉ ፈለማ ክፈልጥዎ ከም ዝግባእ፣ እዚ ድማ ውሁድ ጎስጓስ ከም ዝሓትት ኣብ ሓይሊ ባሕሪ ኤርትራ ኣዛዚ እዚ ሰሜን ሌተናል ኮሎኔል የማነ ገብረማርያም ኣዘኻኺሮም። ካብ ኩለን ዞባታት ተዋጺኦም ኣብ ደሴት ሓራት ዞባ ሰሜናዊ ቀይሕ ባሕሪ ዑደት ንዘካየዱ ካድራት ሃማመተኤ ኣብ ዘካየዶ ሰሚናር፣ ሌተናል ኮሎኔል የማነ ንሓፈሻዊ ድሕረ ባይታ ሓይሊ ባሕሪ ኤርትራ ንህሉው ኩነታቱን ኣመልኪቱ ሰፊሕ መብርሂ ሂቡ። ታሪኽ ህዝቢ ኤርትራ ካብ ወለዶ ናብ ወለዶ ክሰጋገር ህላወ ንቑሕ መንእሰያት ቀንዲ ረቋሒ እዩ ዝበለ ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተስፋማርያም ድማ፣ መንእሰያት ረኺቦሞ ንዘለዉ ዕድላት ትምህርትን ሙያዊ ስልጠናታትን ብዝግባእ ክጥቀምሉ ተላብዮም። ኣብ መወዳእታ ኣቦ ወንበር ሃመተ ኣቶ ሳልሕ ኣሕመዲን ብማሕበር ዝተዳለወ ህያብ ንሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተስፋ ማርያም ኣረኪቦም።